ሰላም ሰላም ኳብ ሰላም መፃኹም ናብሻሎም ሓበሻ ላይፍ ናይ ሎም ዓንቲ መደብና ዝኸውን ከዓኒ ኣረስቶ ሒዘልኩም መፅእ ኣለኹ። ከመይ ጌርና ኣብ ገዛ ብቐሊል መገዲ ኣረስቶ ከም ንሰርሕ ኣጠባብሳ ስጋ ብጊዕ ማለት እዩ ድንሽን ካሮትን ከምኡ ውን ሽጉርቲ ተጠቂምና ከመይ ከም ንገብሮ ሓደሓደ ቀመማት ተጠቀምኩሎም ከዓኒ ከርእየኩም እየ። ኩሉ ዝተጠቀምኩሉ ኣብቲ ዲስክሪፕሽን ቦክስ ታሕቲ ክፅሕፈልኩም እየ። ሰናይ ምክትታል። ኣብዚ ሕጂ ስጋ በጊዕ ዓፅምን ስጋን ኣዳልየ ኣለኹ። ሓፂበ ከዓኒ እቲ ስብሑ ኩሉ ኣልየ ኣለኹ። በጊዕ ኩሉ ግዜ ሰባሕ ስለ ዝኾነት ነቲ ሰስብሑ ንጥዕናና ፅቡቅ ስለ ዘይኮነ ተኽኣለና መጠን ክንኣልዮ ኣለና። ከምኡ ከዓኒ ቀይሕ ሽጉርቲ ከዓኒ ኣፍሪ ኣፍሪ ኣቢለ ቆሪፀዮ ኣለኹ። ወላ ክነድቅቆውን ንኽእል ኢና፣ ጥራሕቲ መቐረት እዩ ዘድልየና። ሽጉርቲ ፃዕዳ ከዓኒ 4 ቀሪፍ ኣለኹ። ከምኡ ከዓ ፍሬሽ ሮዝመሪኖ ኣለኒ። እዚ ኣብ ዝኾነ ድኳናት ክንረኽቦ ንኽእል ኢና። ከምኡ ከዓ ሮዝመሪኖ ዝተጣሕነ እውን ኣለኒ ትሕሩጭ። እዚ ከዓ ኣብ ዝኾነ ድኳናት ክንረኽቦ ንኽእል ኢና። ኣብ ሱፐርማርኬት ፀሊም በርበረ ኣብዚ ኣለኒ። ከምኡ ከዓኒ ቀይሕ በርበረ ከይቀዳሕኩ ሓሊፉኒ። ሽጉርቲ ፃዕዳ ዝተጣሕነ፣ ጨው መመቀሪ፣ ከምኡ ከዓኒ ዘይቲ ከድልየናዩ ኣነ ብዝተጠቂመ ዘለኹ ኦሊቭ ኦይል እዩ ንጥዕና ፅቡቅ ስለ ዝኾነ። ተደሊኹም ግን ቬጅቴብል ዝኾነ ዘይቲ ክትጥቀሙ ትኽእሉ ኢኹም። ካልእ ከዓኒ ከም ኣሕምልቲ ተጠቀምኩሉ ካሮት ብዚ ቀሪፊ ኣዳልየ ኣለኹ። ድንሽ ግን ንእሽ ንእሽ ኢለን ምስ ቀራፉ ኢና ንእትዎ። ካልእ ትሕውስሉ ትኽእሉ ኢኹም ከም ዙኪኒ፣ ምለዛነ ድላይና ዓይነት ክንእትወሉ ንኽእልና። ምእንታን መረቕ ክገብረልና ንቕፅ ከይብለና ንቕፅ ንሕር ደሊኹም ግን ብዘይ ኣሕምልቲ ክትእትዎ ትኽእሉ ኢኹም። ሕጂ ኣብ ሸሓኒ ገይረ ከቃሙመ እየ። ተን ሽጉርቲ ፃዕዳ ኣፍሪ ኣፍሪ ኣቢለ ቆሪፀኢና ኣለኹ። ከምኡ ውን እቲ ሽጉርቲ እትዮ ኣለኹ። ወላት ሽጉርቲ ፃዕዳ ክነጥቅቆ ንኽእል ኢና። ኣብኡ ከለና ወላ ከምዚ ጅፍዕ ኣቢልና እውን ክንእትዎ ንኽእል ኢና። ጥራሕ እቲ ናቱ መቐረት ኢና ንደልዩ። ኣነ ከዓ ከምዚ ገይረ ቆሪፀየና ኣለኹ። ሕጂ እቲ ሮዝመሪኖ ሓፂበ ኣዳልዮ ዘለኹ። ምናልባት ስብሒ ገለ ከይህልዎ ኣፀቢቕና ቸክ ንገብሮ እንደገና። ነቲ ሮዝመሪኖ ከዓኒ ነቲ ፍሬሽ ኣድቂ ኣቢልና ንእትዎ። እዚ ካብ ናተይ ካብቲ ጋርተነይ ተኺለ የ ዘብቅል ካብኡ ዘምፃኽዎ እዩ። ብዙሕ ግዜ ኣይርከብን እዩ፣ ግዜታት ኣለዎ ሮዝማሪኖ። ስለዚ ብዝተኻለና መጠን ኣብ ገዛና ከዓኒ ኣብ ባዞ ገለ ጌርና ወይ ንእሽተይ መትከሊ ቦታ ተለና ከዓ ተተኸልናዮ ፅቡቅ እዩ። ሕጂ ከምዚ ኣድቂ ቀቢለ ከዓኒ መቲረ የእትዮ ኣለኹ። እተን ካሮት ከዓኒ ከምኡ እተን ጫፍን ቁርፅ ቁርፅ ኣቢልና እዚ ኣነ ቀሪፈ ሓፂበ የ ዘለኹ። ከምዚ ኣጅፍ ኣጅፍ ኣቢለ የእትዮ ኣለኹ። ኣነ ድሕር ደሊኹም ክተድቅቆዎ እውን ትኽእሉ ኢኹም፣ ወላ ሓንቲ ፀገም የብሉን። ሕጂ ኣብቲ ፎርኖ መእተዊ ፓሬክስ ኣብኡ ገልቢጠዮ ኣለኹ። ንእሽኒቲ ኣብዚ ከዓ ስለ ዘእትዎ ኣብዚ ቃሚመ ሓደ ኣባሉ ክእትወ እየ። ሕጂ ነስተኻኽሎ ማለት እዩ። ዝተፈላለየ ነቲ ኣሕምልቲ ትሕትሕት ኣቢልና ንእትዎ። ሕጂ ተን ቀመማት ክንእቱ ኢና። ዘይቲ ዕቅን የብሉን፣ ከከምቲ ንዓና ዝጥዕመና ብዙሕ ዲና ንፈቱ ውሑድ ከምኡ ጌርና ንጥቀም። ኣነ ኦሊቭ ዘይቲ ተጠቂመ ኣለኹ። ከምኡ ከዓኒ ሓደ ማንካ ፀሊም በርበረ። ምርር ክብለና ተደሊና ከዓ ንውስኸሉ፣ ግን ብዙሕ ግዜ ኣረስቶ ምርር ዘይበለ እዩ፣ ፍኹስ ዝበለ ስለ ዝኾነ ተዘይብዛሕናሉ ፅቡቅ እዩ። ከምኡ ውን ንደቅና ንህቦም ተኮይና ሽጉርቲ ፃዕዳ እቲ ፓውደር ከዓ ትሕሩጭ ማለት እዩ ሓደ ማንካ ተጠቂመ ኣለኹ። እቲ ፍረሽ ከዓ የእትየ ስለ ዘለኹ ይኣክል እዩ። ከምኡ ከዓኒ ፓፕሪካ ማለት እዩ በርበረ ቀይሕ ዘይተቃመመ ናይ ድኳን ሓደ ማንካ፣ እዚ ሓደ ማንካ ናይ ሽኮር ሮዝማሪኖ ተጣሕነ ከዓኒ ንቁፅ ሮዝማሪኖ ጥሑን። እዚ ተብዛሕናሉ እውን ፀገም የብሉን መጥዓሚቱ ዋና መጥበሲ ቀመም እዚ ስለ ዝኾነ
ሓደን ፈረቓን ናይ ሽኮር ማንካ ተጠቂመ ኣለኹ። ጨው ክገብረሉ እየ። ጨው ከዓ ከከምቲ ዘድልየና ዕቅን ማለት እዩ። እቲ ኣሰራርሓ ጥራሕ ይኽርአኩም እምበር እቲ ዕቅን ካብ ከከምቲ ድሌትና ስለ ዝፈላለ ውሱን ዕቅን የብሉን ክብል ኢለ እየ። ሕጂ ፅቡቅ ጌርና ክንሓዋውሶ ኢና። ብሕልፊ ኢድና ጓንቲ ተጌርና ፅቡቅ እዩ። ምክንያቱ ቀጭቀጭ ከብለና ክእል፣ ፅፍርና ክባላሽወና ክእል። ከምዚ ጌርና ፅቡቅ ጌርና ንኩሉ ሕውስውስ ነብሎ ድሓር ኣቃሚምናዮ ንሓደ ሰዓት ክልተ ሰዓት ክነፅንሖ ኣለና። ክወሃድ ምእንታን ማሪኔት ክኸውን እንተ ተኻኢሉ ተሓደረ እዩ ፅቡቅ ዝያዳ ጣዕሚ ማለት እዩ። ተዘይኮነ ግን ክልተ ሰዓት ተዋሓደ ከምዚ ለዋዊስና ሕውስውስ ኣቢልና ከዲና ክነቐምጦ ኣለና። ሕጂ ኣነ ክልተ ሰዓት ኣቐሚጠዮ ማለት እዩ ኣፅኒሐዮ። ድሕሪ ክልተ ሰዓት ከዓኒ ጠቢሰዮ። ግን ኦቨር ናይት እንድሕሪ ሕዲርናዮ ግን ዝያዳ ከዓ እቲ ቀመማት ኣብቲ ስጋን ኣብቲ ይሕምልትን ኣትዩ ፅቡቅ ጣዕሚ ይህልዎ ማለት እዩ። ጥቕመምሲ ይሰትዮ። እንዳስተኻኸልና ማለት እዩ ውሽጢ እቱ እንዳበልና እቲ ድንሽን ካሮትን ሰጥ ዝበለ ክኸውን ክልተ ሰዓት ነፅንሖ ተዋሓደ። ተዘይኮነ ሓደ ለይቲ ተሓደረ እውን ዝያዳ ፅቡቅ። ሕጂ ድሕሪ ክልተ ሰዓት ፅሟቅ ለሚን ፍርቂ ለሚን ማለት እዩ ኣፀቢቕና ፅቡቅ ኣቢልና ንእትወሉ ፍረ ንጠንቀቕ ከምዚ ክኣትወና ስለ ዝኽእል ወይ ፀሚቕና ኣብ ካልእ ነፍስሰሉ ፍርቂ ለሚን ከምኡ ከዓኒ ሁሩድ ንጥዕና እውን ፅቡቅ ስለ ዝኾነ ኩሉ ግዜ ሁሩድ ዝገብር ግን ኣይነብዛሓዮ። ብጭጭ ከይብለና እቲ ስጋ ቁሩብተይ ንስንስ ነብለሉ። እዚ ኣብ እንዳ ህንዲ፣ እንዳ ስሪላንካ፣ እንዳ ፓኪስታን ኣለኩም። ንገፅ ኣብ ዝሓለፈ ቪድዮ ዝተጠቀምኩሉ እዩ። ተርሜሪክ ይበሃል ወይ ከዓኒ ኩርኩማ። እሱ ጥራሕ ዝተጣሕነ ክኸውን ኣለዎ ንገፅና ንጥቀመሉ ብዙሕ ግዜ ብዙሓት ኣዋልድ ካልእ ዓይነት ገዚአን ገፀን ዝነደዳ ማለት ገፀን ክስታይ ዘብ ዝተባላሸዋ ኣለዋ። ምክንያቱ ዝተቃመመ ገዚአን እሱ ይኮነን። እቲ ኬሪ ወይ ካሪ ዝበሃል እሱ ቀመማት ኣለዎ ንጠንቀቅ። ተርሜሪክ ዝብል ጥራሕ ክንርኢ ኣለና ክንገዝእ ኮልና ትባኮ ወይ ትቕሓ ብድሕሪት ኢንግሪድየንት ዝብል ካብ ምንታይ ከም ተሰርሐ ፅሑፍ ኣለዎ ዝኾነ ዓይነት ምግብታት ማለት እዩ። ስለዚ ተርመሪክ ወይ ከዓ ኩርኩማ ጥራሕ ዝበለ ክኸውን ኣለዎ። እዚ ናይ በዓል ኣልቢሊድ ንገዞ እንዳተጠንቀቕና ቼክ እንዳገበርና ሕጂ ፎርኖ ኣርሲናያ ንፀንሕ ብ220 ማለት እዩ። ካብ ፎርኖ ናብ ፎርኖ ይፈላለዩ እዩ። ሕጂ ከከምቲ ፎርኖና እንዳረኣና 220 ኣርሲናያ ኣለኹ ናተይ ንሓደ ሰዓት ማለት እዩ። እንደገና ከዓ ቼክ እንዳገበርና ስጋ በሲሉ ድዩ በሰለን ኣብ መንጎ እንዳረኣናዮ። ኣነ ግን ሰዓት ብ220 ኣብሲለይ ኣለኹ። ምስ በሰለት ድሕሪ ሰዓት ከዓኒ ከምዚኣ መሲላላ። ብጣዕሚ እቲ ጨንኡ ክነግረኩም ኣይክእልኒ። ሽጉር ፃዕዳ፣ እቲ ሮዝመሪኖ ምስቲ ናይ ስጋ ካልኦት ቀማት ሓዊሱ ሓነን እዩ ዝብል። ሕጂ ከመይ ከም ነዳልዋ ከርእየኩም እየ። ቆልዑት ከዓ ብጣዕሚ እየ ምስ ፈትዎ። ንቆልዑት ከዓ ብጣዕሚ ፅቡቅ እዩ። ሕልፍሕልፍ ኢልና ከምዚ ተሰራሕና ኣሎ። ሕጂ ምስ ሩዝ ወይ ከዓ ቤን እውን ክንበልዖ ንኽእል ኢና። ኣነ ምስ ሩዝ ኣዳለየ ኣለኹ። ሕጂ ካብቲ ዓፅምን ካብቲ ስጋን ካብ ኩሉ ጌርና ከዓኒ ኣብቲ ብያትና ነዳሉ። ከምዚ ጌርና ከዓኒ እንዳሓዋወስና ንቕርቦ። ብዙሕ ቅብኣት ዘይብሉ እንደገና ከዓኒ ብዙሕ ዘይበሰለ ምስ ቪታሚኑ ምስ ፕሮቲኑ እዩ ዘሎ። ሓንሳ ሓንሳ ከዓኒ ፀብሒ ጥራሕ ሰሪሕና ክንምገቦ ዘይኮነ ስቲ ስጋ በጊዕ ከምዚ እንዳገበርና ከዓ ኣሮስቶ እንዳገበርና ምስ ሩዝ ብርያኒ እንዳገበርና ከዓ
ክቀርቦ ንኽእል ኢና። ኣብዚ ሕጂ ከምዚ ኣብ ክልተ ቁርፅ ኣቢለዮ እቲ ድንሽ ኣፀቢቑ ይበሰለ ሕምሽሽ ኣይበለን ፅቡቕ በሲሉ ተደሊና እውን ከምዚ ፍርቂ ቁርፅ ቁርፅ ኣቢልና ቲ መጀመርያ እውን ክንእትዎ ክንጠብሶ ንኽእል ኢና፣ ግን ቆሪፅና ስለ ንበርዖ ፀገም የብሉን። ሕጂ ካብቲ መረቕ እቲ ሽጉርቲ ፃዕዳ፣ እቲ ሮዝመሪኖ፣ እቲ ካሮቲ ኩሉ ከምዚ መረቕ ሂቡና ኣሎ። ከይነቕፀና ከዓኒ ነቲ ሩዛት ካብቲ መረቕ ኣፍስስ ነብለሉ። ሕጂ ብዚ ዘዳለኽዎ ካሮት እዚ ጉርከን ኩኬምበር ምስ ኮሚደር ኣሎ ናይ ሰላጣ ቅመም ቁርብተይ ሌሚን ገይረ ኣዳልዮ። ከምዚኣ ትመስል ናይ ሎም መዓንቲ መደብና ማለት እዩ። ንዓይንኻ ወላ ንሸውሓትካ ብጣዕሚ ደስ ዝብል ወላ ኣቀራርባ እውን ወሳንነት ኣለዎ። ከመይ ንቕርቦ ንዓይንና ሸውሓት ዝኸፍት እውን ክኸውን ኣለዎ። እቲ ንቕርቦ መግቢ ኩሉ ግዜ ደስ ኢሉና ምእንታን ክንምገቦ ወላ ንደቅና። እዚኣ ትመስል እንድሕር ፈቲኹማ ሼር በልዋ ኢኹም። ከመይ ከም ዝረኸብኩማ ኣብ ኮመንት ፀሓፉለይ። ኣብ ቀፃሊ ስጋዕ ንራኸብ ከዓኒ ሰላም ኣምላኽ ምሳኹም ይኹን። ተባረኹለይ። ቻው።